سلام كم يمسيكم زي خبركم تقاطعت ساعة 9 أخيلون لومي ربع 4 تحساس تدالوه هاقراون زيناتات حيزنا لكم قريبنا لنا كتقاطعتلنا بخبر زعدم بيترس منقص هرس زينا عبد نوزبا قلب ديقاتات عبد المعات جرادين عبيا بركتو يقبر اللواء عبد زوا ماكل نوزوا قال نفحي عبد تقاقمات ربع العزة كراستو مرو تواهيبون نبرت نوزوا كركبت عبيت تمرت نمر قاط عبركوتو مكعزو تعوعيد قريبون عفشاوي بايتو حبرات هاجرات إسرائيل فتح كلتا هاجرات كتقبل نزغرب إمامة دقيفون أمريكا نتصلات ندادي إيران علامة زقبرة حدش قدا أصدقاء تشاينا مس أستراليا زصنحان نقداو زي مكداو نممحياش كمتسرح نقليتا عبد نوزبا قلب ديقاتات بزواهللو ماي عبد لمعات حملتن فرتاتن عبي أبركتو يقبر اللواء وكيل إيرينا هابتا قرقش تصفى مريم نزدالو وصبصب فرتنا عندهم كتقربايا ኣብ ንኡስ ዞባ ገለብ ዝርከባ ዲጋታት ሎም ዓመት ብዝነበረ ህጡር ክራማት እኹል ማይ ብምውህላለን ኣብ ልምዓት ጀራዲን ልዑል ኣበርክቶ ይገብራ ከም ዘለዋ ተገሊጾም ክኢላ ልምዓት ዘራእቲ ኣብቲ ንኡስ ዞባ ኣቶ በረኸት መብራህቱ ኣብ ዝሃቦ ሓበሬታ ኣብቲ ንኡስ ዞባ ዘለዋ ልዕሊ 10 ዲጋታት መልየን ይፈሳ ትሕተ ባይታዊ ማይ እውን ሃብቲሙ ሩባታት ይዛርዩ ከም ዘለዉ ብምዕባር ሓረስቶት በቲ ኩነታት ተተባቢዖም ብዘካይድዎ ዘለዉ ሓያል ፃዕሪ ርቡሕ ምሕርቲ ኣሕምልትን ፍረታትን ንምርካብ ተስፋት ምዃኖም ኣብሪሆም እዘን ዲጋታት እዚአን ከዓ በዚ ነበረ ህጡር ክራማት መልየን ይፈሳ ኣለዋ ብትሕቲአን እንተሪእናዮ ከዓ መራ ዛራ ጃሕ ዝብል ዘሎ ኣብ ትሕተ ባይታዊ ማይ ምህብታም ከዓ ልዑል ተራእየን ፀዋታ ዘለዋ ስለዚ ትሕተ ባይታውን ፅፍሓውን ማይ ናይ ዝንእዞባ ሃብቲሙ እዩ ዘሎ ሰብ ጀራዲን ከዓ በዘን ዲጋታት እዚአን ተተባቢዖም ኣብ ልምዓት ጀራዲን ኣብ ምንጣፍ እዮም ዝርከቡ ዘለዉ ዝፈሪ ኣሕምልትን ፍረታትን ጠለባትን ንኡስ ዞባ ብምምላ ክሳብ ናብ ዕዳጋታት ከረንን ካልእ ከባቢታትን ከም ዝኸይድ ዝጠቐሰ ኣቶ በረኸት ሓረስቶት ንዘካይድዎ ዘለዉ ፃዕሪ ሞጊሶም ኣስታት 400 ወነንቲ ሰብ ጀራዲን ኣለዉ ካብዚኦም ኣስታት 250 ሄክታር ዝኸውን ኣብ ምልማዕ ይርከብ ካብ ዓይነት ኣግራብ እንተሪእና ኣራንሺ ዘይቱን ፓፓዮ ለሚን ኣቮካዶ ማንጎስ እዚኦም ኣብ ምልማዕ ይርከቡ እቶም ፍልጣት ዓበይቲ ኣግራብ እዮም ኣብ ኣሕምልቲ እንተሪእና ከዓ ሽጉርቲ ድንሽ ኮሚደሬ እዚኦም ብሰፍሒው ዝለምዑ ኮይኖም ብውሕድ ዓቐን ዝለምዑ ከዓ ሰላጣ ካውሎ ጅርጅር ጉዕ እዚኦም ከዓ ብንእስ ዝበለ ዓቕሚ ወይ ከዓ ብንእስ ዝበለ ስፍሓት ኣብ ምልማዕ ዝርከቡ እዮም ኣብ መወዳእታ ድማ ዲጋታት ብድበት ከይመልኣ ዓመት መፀ ማይ ኩዕታተን ከም ዝፍወስን ሃብቲ ገረብ ግቡእ ምክትታል ከም ዝግበረሉን ኣቶ በረኸት ወሲኹ ኣነፂሮም ነዘን ተሰሪሐን ዘለዋ ዲጋታት ህዝቢ ፅቡቅ ዝረብሓለን ዝጥቀመለን ዘሎ ሓደ ጥሪት ከይትፀገማ ጥሪት ሰትያ ኣለዋ ከም ዝብሎ ኣብ ልምዓት ጀራዲን ፅቡቅ ኣበርክቶ እዩ ዘሎ እዘን ዲጋታት እዚአን ብድበት ከይመልኣ ከዓ በቲ ልዕሊ ዲጋ ዘሎ ላዕለዋይ ማይ ኩዑ ንብሎ ኣብኡ ሓጋይ ናይ ምጥቃም ሓብ ንጥፈታት ናይ ከትሪ ምስራሕ ናይ ዛራ ምስራሕ ንጥፈታት የካይደለና ኣሎ ስለዚ ንረብሕኡ ምዃንን ፈሊጡ ከዓ ትዘድሊ ክንክን ይገብረለና ኣሎ ኣብን ዘሎ ተገዳስነት ኣብን ዘሎ ኣፍልጦ ከዓ ልዑል እዩ ማለት እዩ ኣብ ንኡስ ዞባ ገለብ ኣስታት 250 ሄክታር ዘልምዑ ልዕሊ 400 ሓረስቶት ኣለዉ ዞባ ጋላ ነፍሒ ንቕሓትን ኣፍልጦን ሓረስቶት ኣብ ቁኑዕ ኣጠቓቕማ ፀረ ባልዕ ክብ ምባል እቶትን ተታውነትን ሕርሻ ንምዕባይ ዝዓለመ ኣስተምህሮ ብሰለስተ ተሓሳስ ተዋሂቡ ኣብቲ ንሓረስቶት ዓደም ዘማት ዓዲ ጎንበሎ ሰላዕ ዳዕሮን ዝተዋሃበ ኣስተምህሮ ሓላፊ ሕርሻትን ንኡስ ዞባ ኣቶ ሃብተ ማርያም ኣመናይ እቶት ንምስሳን ተባሂሉ ዝዝውተር ፀረ ባልዕ ኬሚካላት ኣብ ሰብ እንስሳታትን ኣከባብን ኣሉታዊ ሳዕቤና ስለ ዘለዎ ሓረስቶት ባህርያዊ ፀረ ባልዕ ክጥቀሙ ተማሕፂኑ
نتاستمرو زهابو موياوين بوغنوم صرا بالع كيميكالات زتحاوسو حرشاو فريات اب طعنا سراحتنياتات اهلختن طريتن نزصعبو بكلا بمتكاس حرستوت زياده اب وهد ميلاتات مكلخال بالعات مالت غبو صريت غرهو عرت ازرئتن بمسمر مزرائن كزوترون اب بهارياو دقعن صرا بالعاتن كدافون ازخيرم صرا بالع كيميكالات انكو اماراتي اب زخونلو ناتقاقمون كغبر زلو طنقاقاتن زملكات زرزراو حبريتا دحر مهاب بزي حقا وقباب زاتو صار بالع نموكو صار عتب ناي مكتال نطفتات كايت صويعم اكايد صراح من محدار نو زبا قالنا في اتو مسفن قبرتن ساي اب موداتا حرستوت ربحاتات نايتي بقصال زوهاب استمروتا تغنزيبهم اب ربحهم كوعلو تلابيم من محدار زواجاش باركا اب عماماتو صفتنا سالطن موساق بزوسدم زلو تبغساتات كاب 25 كساب 30 حدار نابالاتو اب محدر سنداتن مزاغبتن زتكور سلطنا وديبون اب مزاز من ايت سلطنا وانا دايركتور كفل محدارن فاينانسن اتو غبر سلاسي نغاش سلطنتي كاب 16 نو زباتات زتواصو 44 صحافتن عقبت مزاغبتن كم زخون بمتكاس اغباب محدر سنداتن مزاغبتن مودابن مقصارن سندات عقابن كنكنن سنداتن مزاغبتن الكترونيكاو سنداتن اقداسنوتن مسرح مغمغامن موغانن سنداتن محدر مزاغبتن زتقالل تمرتي كمز قاسمو غليصون وكيل تمرقت بوغونو تي بعبالات ماكل مرمرن سندان هغدستوا بسلطنان نصنحم دروت افلطوا ابريخو بسنفلتتاو اغباب بسرحم وتاو لوطين خو غبرو كمز يحجزو مافليطون ام حدار زواغاش باركا امباسادر محمود علي حوري دما تسلطنا اكل نايتي عقم عبالات بمعباي سلوطن صففن اغباب اسرارحان محدران مسفان زوسودو زلو تبغساتات كمزو خانه بمتكاس سلطنتي مستراون سراح بمعقب اب اتحزا سنداتن مزاغبتن عتبات كهونو اتحساسيمون اب نوزبا عرزا غرو سدراس واتن صقمات وغناتن سرعتنياتات تكالاتن منغستي تماهرون ابالات حيلتات مكل خالم بزكايدو وفراتات تاكيبون اتي وفرا عصيد مخدان مترنافن زتقالل منبارو وكيل ايرينا حبيرون بزكازي لعلي كلتا ميت تماهرو مع كلاين درجه بوحي تبحقيقون تشكركرتي اصقام خوين صنحت صرغا عرزا مايدما بوفرا صقينام نبرت 13 من محدارات كبابين وزبا كركبت عبيت تمرتن مرقاص ابركتهم كعززو صاوعيت قريبو ام حدارت نوزباتو عبد الكريم دريس مس نبرتي ابز غبر ركب تساتفنت اب معد تمرتي بمنصر بزح نبرتن زرغحا ابيات تمرتن كرن كله تمطاطاني سلازي كونه عدميون تمرت زاخله قلعان ناب بيت تمرتي كلا ابز مدايز دما مشاركتا اكلات مرحتا هيمانوتن ام حدرت كبابن اجامم كبركتو صويعون تساتفو دقوما بمعد تمرتي نمعباي كابوم زحتت كمالو قربات مخانم بمرقاص دما ترا كوميتي ولدي كحيل تمحصينم نوزبا كركبت كاب عوردت نشانخ سمين 215 كيلومتر رحيق زركب كوينو اب 13 من محدرات كبابي زطرنف استات 43 شح حزبي ينبرون منسيات بحفشات مارو دما بفلاي افلطو اما بحق عبيو اب جبناتن بدلاتن نصا كوينوم اب مكل خالو ابركوتوم كعزوز حجز استمراتات اب عصب من دفران فورن تواهيبو وكلت ايرينا زلاخو تعستا اب حادث صبصاب تواهيدلو سامراويت ليفيو كتقربايا أزازي بوليس زوبا دوباق إحبحري ليتنال كولونيل قويتوام قبرت صادق مسوانن تتكالات وهابتي أقلقلوت كتما عصب أبز قبرو ركب أب مكل خال قبنن كقبرو زلوت انقان زتيو ليتنال كولونيل قويتوام عم مقلتيو أبتو زوبا تريو قبنات بدلاتن زقانن وكوان تزيكونا قبنات يخون بدلات بزاقمتانا معباي بحري سلازلو ومن كابين محبراون قطباون شقرا سلازختلون باقا مكل خالو ميتصنحالي زي بهالعمام كمزخونا حبيرون تكالات وهابتي أقلقلوت نسركن كالين قبناتن زعدم شلالتنات كوقدا بمزخار دما أب مقطار سرحتنياتات كمون مقمات غنزبن نبرتن تنكا كزوتر أزخاخيرون جزيو أم حداري عصب آتو برهانه كيدانو بوغونو كاب حقي وطاي زخونه تورئيتات كاب عين حزب سلازي كول ناب قبن كي عبي باقان مكل خالو مس بوليس بوهدت كسرح تلابيون أزا خمزيلون كلو أب النزوما من دفران نتمهارو مأكلاين كلا إنرجا أب حقي زتوكرا أستمهرو تواهيبون
ኣዛዚ መደበር ፖሊስ እቲ ንዞባ ካፒተን ሃብቲ ወልዳ ኣብ ዝሃቦ መግለጺ መንእስያት ተምሃሮ ኣብ ሕጊ ዘለዎም ኣፍልጦ ብምዕባይ ካብዚ ሕጋዊ ተግባራትን ገበናትን ክርሕቁን ብክብርታት ሕብረተሰቦም ክመላለሱን መኺሩ። ሓላፊ መርመራ ገበን ኣቶ ዳንኤል ተኽለ ብወገኑ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን ተምሃሮ ንቕሓቶም ብምብራኽ ሸለልትነት ብምውጋድን ኣብ ምክልኻል ገበንን ሓደጋታት ተሽከርከርትን ዕቱባት ክኾኑ ኣተሓሳሲቡ። ብተመሳሳሊ ኣብ ንዑስ ዞባ ፍሮት ተሪኦ ገበን ንምንካይ ተራን ኣበርክቶንኩም ክዓዘዝ ኣዛዚ መደበር ፖሊስ እቲ ንዑስ ዞባ ተለንተ ተኸስተ ገብሪ ህይወት ምስ ነበርትን ተምሃሮን ኣብ ዘካይዶ ኣኼባ ፀዊዑ። ምትሕባር ህዝቢ ነቲ ሓሊፉ ዝረአ ገመናትን በደላትን ኣብ ምክልኻል ልዑል ግደ ከም ዘለዎም ብምጥቃስ ምኽባር ሕግን ስነ ምግባርን ካብ ስድራ ስለ ዝጅምር ወለዲ ኣብ ደቆም ዕቱብ ክትትል ክገብሩን ብዝግባእ ከማእዝንዎምን ተላብዩ። ሓላፊ መርመራ ገበን ኣቶ ሚካኤል የማነ ብግዱ ኣብ ቀዳሞት 9 ኣዋርሕ ናይ 2024 ዝተፈጸመ ገበናትን በደላትን ምስ ናይ ዝሓለፈ ዓመት ክነጻጸር ከሎ ገበናት ብ39 ሚእታዊት በደላት ድማ ብ40 ሚእታዊት ከም ዝነከየ ኣነጺሩ። ኣብ ንዞባ ዒላ በርዕድ ነበርቲ ምምሕዳር ከባቢ ደቂ ዓንዱ ናብ ዓዶም ዘወቱ ናይ ሓመድ ጽርግያ ብወፈራ ይጽጉኑ ኣለዉ። ኣብ ማሕዳር እቲ ምምሕዳር ከባቢ ኣቶ ተስፋ የሱስ ቦኽረ ነቲ ኣስታት 12 ኪሎ ሜትር መስመር መጓዓዝያ ንምጽጋን ህዝቢ ንዘርእዮ ዘሎ ተበግሶን ምትሕብባርን ሞጊሱ። ኣብቲ ስራሕ መዓልታዊ ልዕሊ 220 ጉልበት ሰብ ይሳተፍ ከም ዘሎ ተፈሊጡ። ወኪል ሚኒስትሪ ሕርሻ ኣቶ ዘምህረት መንግስቲ ኣብ ዝሃቦ ሓበሬታ ነበርቲ ኣብ ምጽጋን ጽርግያ ጥራይ ከይተሓጽሩ ኣብ ናይ ሕርሻ መሬቶምን ካልእ ከባቢታትን ኣድማዒ ወፈራታት ምዕቃብ ማይን ሓመድን የካይዱ ከም ዘለዉ ገሊጹ። ልዕሊ 2000 ነበርቲ ዘለዋ ምምሕዳር ከባቢ ደቂ ዓንዱ ሓንቲ ካብ 4 ምምሕዳራት ከባቢ ዓንሰባ ለመጨሊ ኮይና ካብ ዒላ በርዕድ 25 ኪሎ ሜትር ንሸነኽ ደቡብ ትርከብ። ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ሓፈሻዊ ባይቶ ውድብ ሕብራት ሃገራት እስራኤል ፍታሕ ክልተ ሃገራት ክትቅበል ንዝቐረበ እማመ ብዓብላሊ ድምፂ ደጊፉ። ፍታሕ ክልተ ሃገራት ኣብ መንጎ እስራኤልን ፍልስጤምን ዘሎ ግጭት ብምህዳእ ኣብ ዞባ ማእከላይ ምብራቕ ነባሪ ሰላም ዘምጽእ እንኳ ኣማራፂ ምዃኑ እቲ ባይቶ ብ3 ታሕሳስ ኣብ ዘቃንዖ ኣኼባ ደጊሙ ኣነጺሮም። ነዚ ሓድሽ እማመ 157 ሃገራት ክድግፍኦ እንከለዋ 8 ተቃይሞንኦ 7 ድማ ድምፀን ዓቂበን። እቲ ኣባል ሃገራት ንፍታሕ ክልተ ሃገራት ዘለዎን መርገፂ ደጊሙ ዘነፀረ ንድፊ እስራኤል ብኣህጉራዊ ሕጊ ክትቅየድን ካብ መሬት ፍልስጤም ክትወፅእን ዝፅውዕ እዩ። ተሳተፍቲ ናይቲ ኣኼባ እስራኤል ኣብ ወሽመጥ ቃዛ ተካይዶ ዘላ ደብዳብ ከምኡን ግዱድ ምግዓዝ ህዝቢ ፍልስጤም ብቕፅበት ደው ከተብል ናብቲ ወሽመጥ ሰብኣዊ ረድኤት ንምብፃሕ ዘኽእል መስመር ድማ ክትከፍት ፀዊዖም። እቲ እማመ እስራኤል ብውግእ ጎቢጣ ሒዛቶ ንዘላ ምዕራባዊ ገማግምን ኣኽራን ጎላን ክትለቅቕ ዘጠቓለለ ምዃኑ እውን ተገሊጹ። ሓፈሻዊ ባይቶ ሕብራት ሃገራት ኣብ ዝሓለፈ ወርሒ ግንቦት ኣብ ዘካየዶ ኣኼባ ፍልስጤም ሙሉእ ኣባልነት ሕብራት ሃገራት ክህልዋ ብዓብላሊ ድምፂ ከም ዝደገፈ ዝዝከር እዩ። ውሳነ ሓፈሻዊ ባይቶ ሕብራት ሃገራት ኣስገዳዲ እኳ እንተዘይኮነ ኣብ ልዕሊ እስራኤልን ደገፍታን ጸቕጢ ከም ዝፈጥር ግና ይሕበር። ኣሜሪካ ትማሊ 3 ታሕሳስ ንጽላት ነዳዲ ኢራን ዕላማ ዝገበረ ሓድሽ እገዳ ጽዲቓ። ብመሰረት እዚ ሓድሽ ውሳነ 35 ኩባንያታት ነዳዲ መራኽብ ከምኡን ብርክት ዝበሉ ሰመዚ ኢራን ተኣጊዶም ኣለዉ። እቲ እገዳ ምስተን ትካላት ዝካየድ ንግዳዊ ንጥፈታት ዝኽልክልን ንዋይ ዘደስክልን ምዃኑ ቤት ጽሕፈት ግምጃ ኣሜሪካ ሓቢሩ። ኢራን ካብ ነዳዲ እትረኽቦ ኣታዊታት ናብ ምምዕባል ኑክሌሳዊ መደባታት ተውዕሎ ከም ዘላ ብምኽሳስያ ኣሜሪካ ነቲ እገዳ ከም ዘጽደቐት ሓቢራ ዘላ። ይኹን እምበር እቲ ስጉምቲ ብቐንዱ ምንጪ ኣታዊታት ብምዕጋት ኣብ ልዕሊ ሃገሩ ቁጠባዊ ጸቕጢ ንምፍጣር ዝዓለመ ምዃኑ መንግስቲ ኢራን ወቒሱ ኣሎ። እዚ ሓድሽ እገዳ ኣብ መንጎ ክልቴና ሃገራት ንዝጸንሐ ፍልልያት መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ይጠቕሱ። ቀንዲ መሻርክቲ ኣሜሪካ ዝኾነ ኤውሮጳዊ ሕብረት ኣብ ዝሓለፈ ወርሒ ጥቅምቲ ኣብ ልዕሊ ኢራን ተመሳሳሊ እገዳ ከም ዘጽደቐ ዝዝከር እዩ። ህዝባዊት ሪፓብሊክ ቻይና ምስ ኣውስትራልያ ዝጸንሓ ንግዳዊ ዘይምቅዳው ንምምሕያሽ ከም እትሰርሕ ገሊጻ። እዚ ዝተሓበረ ቻይና ኣብ ልዕሊ እታዊ ፍርያት ስጋ ኣውስትራልያ ኣጽኒዓቶ ንዝጸንሐት እገዳ ድሕሪ ምልዓላ እዩ። ቻይና ኣብ ልዕሊ ኣፍረይቲ ስጋን ውፅኢቱን ዝኾነ 10 ትካላት ኣውስትራልያ እገዳ ወሲና ምጽናሖም ጸብጸባት ዘረድኡ።
ኣብ ልዕሊ ሰደድ ስጋ ጥራይ ዘይኮነ ኣብ ልዕሊ ሰደድ ነቢት ስገምን ከሰልን ኣውስትራልያ እውን እገዳ ወሲና ከም ዝጸንሐት ይግለጽ። ኣውስትራልያ ምስ ሃገራት ምዕራብ ብምውጋን ኣንጻር ፖሊሲታት ቻይና ክትነጥፍ ድሕሪ ምጅማራ ቻይና ነቲ ናይ እገዳ ስጉምትታት ከም ዝወሰደ ዝፍለጥ እዩ። ቻይና ብመጠን እታው ስጋ ኣውስትራልያ ንኣሜሪካ ተኸቲላ ኣብ ካልኣይ ደረጃ ትስራዕ። ህዝባዊት ሪፐብሊክ ቻይና ናብ ኣሜሪካ ከተካይዶ ንጸንሐት ፍርያት ብርቂ ማዕድናት ዝርከቦ ሰደድ ከም ዘቋረጸት ተፍሊጣ። እዚ ስጉምቲ እዚ ዝተወስደ ኣሜሪካ ናብ ቻይና ክትገብሮ ዝጸንሐት ሰደድ ውሱን ፍርያት ቴክኖሎጂ ድሕሪ ምቁራጽ እዩ። ሚኒስትሪ ጉዳያት ወጻኢ ቻይና ሃገሩ ዝወሰደቶ ስጉምቲ ብፍላይ ንጸጥታዊ ረብሓታታ ኣገዳሲ ምዃኑ ብምጥቃስ ብቐጥታ ኣብ ተግባር ከም ዝወዓለ ረዲዩ። ቻይና ናብ ኣሜሪካ ከይላኽ ኣቋሪጻቶ ዘላ ፍርያት ኣብ ሲቪላውን ወተሃደራውን መዓላታት ኣገዳሲ ብምዃኑ እቲ ውሳነ ኣብ ልዕሊ ኣሜሪካ ቀሊል ዘይኮነ ሃስያ ከም ዝህልዎ ይእመት። ኣሜሪካ ኣብ ልዕሊያ ተካይዶ ንግዳዊ ተጻወታት ደው ምስ ዘይተብሎ ምቁራጽ ሰደድ ብርቂ ማዕድናት ምድሪ ከም ናይ መወዳእታ ኣማራጺ ከም ትወስዶ ቻይና ከተጠንቅቕ ጸኒሓ እያ። ቻይና ብፍርያት ናይቶም ኣብ ምምዕባል ወተሃደራዊ ንዋት ኣገደስቲ ዝኾኑ ማዕድናት ኣብ ቅድሚት ከም ትስራዕ ይጥቀስ። ሩስያ ብሰለስተ ታሕሳስ ኣብ ማእከላይ ባሕሪ ኣብ ዘካየደቶ ወተሃደራዊ ልምምድ ልዕሊ ፍጥነት ድምፂ ዝውንጨፍ ሓድሽ ሚሳይል ፈቲና። ኣብቲ ናይ ኣየርን ባሕርን ልምምድ ንኒውክሌሳዊ ርእሰ ኩናት ክስከም ዝኽእል ክሩዝ ሚሳይል ከም ዝፈተነት እውን ሚኒስትሪ ምክልኻል ሩስያ ሓቢሩ። ዕላማ እቲ ልምምድ ዓቕሚ ሓይሊ ባሕሪ ሃገሩን ምድንፋዕ ምዃኑ ዝጠቐሰት ሚኒስትሪ ኣብ ዝተመርፀ ቦታን ግዜን ዳግማይ ክካየድ ምዃኑ ኣፍሊጡ ኣሎ። ሩስያ ኣብ ከባቢ ማእከላይ ባሕሪ ሰላማዊ ውቅያኖስን ህንዳዊ ውቅያኖስን እተካየደ ወተሃደራዊ ልምምዳት ኣሓይላቶ ከም ዘላ ይጥቀስ። ኣሜሪካ ብሰለስተ ታሕሳስ ኣብ ልዕሊ ወተሃደራዊ ዕላማታት ኣሜሪካ ብሰለስተ ታሕሳስ ኣብ ልዕሊ ወተሃደራዊ ዕላማታቱ ደብዳብ ነፈርቲ ከም ዘካየደት መንግስቲ ሶርያ ከሲሱ። እዚ ዝግለጽ ዘሎ ኣብ መንጎ ሰራዊት ሶርያን ብኣሜሪካን ቱርክን ዝድገፉ ዕጡቃትን ሓድሽ ግጭት ተወሊዑ ኣብ ዘለወሉ እዩ። በዚ ድማ ደብዳብ ኣሜሪካ ነቶም ዕጡቃት ንምድጋፍ ክኸውን ከም ዝኽእል ምስቲ ኩነታት ቅርበት ዘለዎም ወገናት ይጠቕሱ። ኣሜሪካ ኣብ ሶርያ ረብሓታታ ንምውሓስ ሽበራውያን ተዕጥቕ ከም ዘላ ክትውቀስ ጸኒሓ እያ። እዚ ከምዚ ኢሉ እንከሎ ኢራን ንሶርያ ንምድጋፍ ናብታ ሃገር ሰራዊት ክትልእኽ ከም ትኽእል ኣሚታ። ኣብዚ እዋን እዚ ኣብ ሶርያ ተኸሲሱ ዘላ ሓድሽ ወተሃደራዊ ምዕባለታት ዞባዊ ስጋት ከም ዝፈጥር ዝገለጸት ኢራን ሃገራት ዞባ ኣንጻር ሽበራ ዝቐንዐ ሓበራዊ ንጥፈታት ከካይዳ ፀዊዓ ኣላ። በቲ ኣብ ሶርያ ተፈጢሩ ዘሎ ቅልውላው ንኣሜሪካ እትወቅስ ሩስያ እውን ንሶርያ እትገብሮ ኩሉ መድያዊ ደገፍ ከም እተሐይሎ ገሊጻ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኣብ ንዞባ ገለብ ዲጋታት ኣብ ልምዓት ጀራዲን ዓብዪ ኣበርክቶ ይገብራ ኣለዋ። ኣብ ዞባ ማእከል ንዞባ ጋላነፍሒ ኣብ ኣጠቓቕማ ፀረ ባልዕ ዘተኮረ ኣስተምህሮ ተዋሂቡ። ነበርቲ ንዞባ ከርከበት ዕብየት ትምህርቲ ንምርጋፅ ኣበርክቶኦም ክዕዝዙ ፃውዒት ቀሪቡ። ሓፈሻዊ ባይቶ ሕብራት ሃገራት እስራኤል ፍታሕ ክልተ ሃገራት ክትቀበል ንዝቐረበ እማመ ደጊፉ። ኣሜሪካ ንጽላት ነዳዲ ኢራን ዕላማ ዝገበረ ሓድሽ እገዳ ኣጽዲቓ። ቻይና ምስ ኣውስትራልያ ዝጸንሓ ንግዳዊ ዘይምቅዳው ንምምሕያሽ ከም ትሰርሕ ገሊጻ። ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መደባትና ሰላም።